ኣብ ህይወት ዕዉትን ሕጉስን ንኽትከውን ካብ ዘድልዩኻ ሓደ ወሳኒ ነገርን ተውህቦኻ ምልላይ እዩ። ሎማዓንቲ ብዛዕባ ተውህቦ ምልላይ ኢና ክንዛረብ። ክሳዕ መጨረሻ ምሳይ ጽንሑ። ሰላም፣ ከመይ ኣለኹም ኩልኹም ተኸታተልቲ ናይዚ ቻነል እዚ? ምሳኹም ዘለኹ ኣቤል እየ። ሎማዓንቲ ኸኣ ንኹልና ከነቓቕሓናን ከዕብየናን ዝኽእል እዩ ዝበልኩ ኣርእስቲ ሒዘልኩም መፂአ ኣለኹ። ቅድሚ ናብቲ ርእስቲ ንምኻድና ግን ምናልባት ንመጀመርያ ግዜ ናብ ቻነል ትመፁ ዘለኹም ሳብስክራይብ ምግባርኩም ኣይትረስዑ። ሳብስክራይብ ክትገብሩ ከለኹም ከኣ እታ ናይ ደወል ምልክት ጽቐጥዋ፣ ሓድሽ ቪድዮ ከውርድ ከለኹ ምእንቲ መልእኽቲ ክበጻኩም። ኦኬ፣ እምበኣር ቅድሚ ናብቲ ተውህቦ ምልላይ ዝብል ምኻደይ ሓደ ኩልና ክንፈልጦ ዘለና ነገር ዝበልክዎ ነገር ብዛዕባኡ ክዛረብ ደስ ዝብለኒ። እሱ ኸኣ ብዛዕባ ኣእምሮና እዩ። ኣእምሮና ማዕረ ክንደይ ዓቕሚ፣ ማዕረ ክንደይ ሓይሊ ከም ዘለዎ ንፈልጥ ዶ? ተመራመርቲ ከም ዘጽንዕዎ ኣእምሮና ብኒውሮንስ ዝቖመ እዩ፣ ወይ ከዓ ብብሬን ሴልስ ዝቖመ እዩ። ሓደ ሰብ 100 ቢልዮን ኒውሮንስ ወይ ከዓ ብሬን ሴልስ ኣብ ኣእምሮ ሒዙ ኣሎ። እቶም ብሬን ሴልስ ወይ እቶም ኒውሮንስ ነንሕድሕዶም ዝተሓሓዙሉ ሳይናፕስ ዝበሃል ኣሎ። ሳይናፕስ ከዓ 100 ትሪልዮን ሳይናፕስ ከዓ ኣለውና ውሽጥና ማለት እዩ። ብጣዕሚ ዝገርም። እቲ ዝገርም ግን እዚ ኣይኮነን። ሓደ ኒውሮንስ ናይ ሓደ ፋብሪካ ዓቕሚ ከም ዘለዎ እዩ ዝንገር። ግን እንታይ ዋጋ ኣለዎ? እዚ ከምዚ ዓይነት ዓቕሚ ምህላውና ጥራይ እኹል ኣይኮነን። እቲ እኹል ዝኸውን እቲ ዓቕምና ክንጥቀመሉ ምስ ንኽእል እዩ። እቲ ዘለና ዓቕሚ ተጠቂምና ህይወትና ክንመርሕ፣ ኣብዚ ምድሪ ዓሻራና ኣሕሊፍና ክንከይድ ምስ ንኽእል እዩ። ከመይ ሕሰብዎ መሲልኩም? ንኣብነት ሓደ ኣብ መገዲ ለማኒ ኮምፒውተር ገይሩ ኣብ ኮምፒውተሩ ስለ ማርያም ዝበልዖ ስኢነ እሞ ሓግዙኒ ኢሉ ጽሒፉ ክልምን እንተትርእይዎ እንታይ ምበልኩም? ኣንታ ሰብኣይ ጥዕና ኣለካ ድዩ? ላፕቶፕ ጌርካ ትልምን፣ ላፕቶፕ ሒዝካስ ትልምን ምበልናዮ ነርና፣ ሓቀይ ዶ? እስኪ እዚኣ ሕቶ እዚኣ ንነብስና ንሕተታ። ክንደይ ካባና ኢና ነዚ ዘለናዮ ናብራ፣ ነዚ ዘለናዮ ህይወት ካብ ብዝሒ ምድግጋም ተለማሚድናዮ ከም ኖርማል ወሲድናዮ ንነብር ኣለና? ብትኽክል ከ እቲ ዝግብኣና ናብራ እሱ ድዩ? ብትኽክል ከ እቲ ክንነብሮ ዝግብኣና እሱ ድዩ ነይሩ? እዛ ሕቶ እዚኣ ናባኹም እገድፋ፣ ናብቲ ርእስተይ ክምለስ። እምበኣርከስ ናይ ሎማዓንቲ ኣርእስትና ከምቲ ዝነገርኩኹም እታ ፓሽን ወይ ከዓ እቲ ተውህቦና ዝብል እዩ ዝኾን። ኣብ ዝሓለፈ ቪድዮ ብዛዕባ ከመይ ጌርና እንታይ ከም ንደሊ ንፈልጥ ተዛሪበ ነይረ። ሽዑ ኣብ ዝመጽእ ቪድዮ ከመይ ጌርና ተውህቦና ከም ንደሊ ቪድዮ ክሰርሓልኩም ኢለ ነይረ። ከምቲ ቃለይ ከዓ ሎማዓንቲ ተውህቦና ከመይ ጌርና ከም ንደሊ ዝብል ክልተ መገድታት ሒዘልኩም መፂአ ኣለኹ። እታ ቀዳመይቲ ትራይ ኤንድ ኢረር ወይ ከዓ ብብዝሒ ምድግጋም ተውህቦኻ ተለልየሉ እዩ። ብዙሓት ሰባት ሓደ ነገር ብብዙሕ ግዜ ፃዕሪ ብዙሕ ነገራት ይፍትኑ፣ ኣብ ብዙሕ ቦታታት ይኣትዉ፣ ኣብ መጨረሽኡ ግን እቲ ፓሽኖም ወይ ከዓ እቲ ዝተፈጥረሉ ዕላማ ህይወት ይረኽብዎ። ገለገሊኦም ከዓ ካብ ንኣሽቶም ጀሚሮም ኣነ እዚኣ ጥራይ እየ ዝደሊ፣ እዚኣ ተዘይኮይና ብጀካ እዚኣ ካልእ ክሰርሕ ፍጹም ኣይደልን እየ ዝብሉ ኣለዉ። እዚኦም ኣጋጣሚ ብንእሽቶኦም ከለዉ ቀልጢፎም ኣለልዮም ኣለዉ እቲ ፓሽኖም ወይ ከዓ እቲ ናይ ህይወት ዕላማኦም ወይ ከዓ እቲ ናይ ህይወት ተውህቦኦም ማለት እዩ። እቲ ካልኣይ ግን ነዊሕ ግዜ ዝወስድ ኮይኑ ግን ብምድግጋም ሓደ ነገር ትፍትን ትደግሞ፣ ሓደ ነገር ትፍትን ትገድፎ፣ ካልኣይ ትፍትን፣ ብብዝሒ ምድግጋም እቲ ተውህቦኻ ናይ መጨረሻ ትረኽቦ። ሓደ ከም ኣብነት ዝወስዶ እዚ ሰብኣይ እዚ፣ እዚ ሰብኣይ እዚ ወዲ 21 ዓመት ቢዝነስ ጀሚሩ ኣብ ቢዝነሱ ከዓ ከሲሩ። ወዲ 22 ዓመት ምስ ኮነ ካብቲ ዝመሃሮ ዝነበረ ናይ ሕጊ ቤት ትምህርቲ ተሰጒጉ። ወዲ 24 ዓመት ምስ ኮነ መሊሱ ቢዝነስ ጀሚሩ፣ መሊሱ ከዓ ፌል ገይሩ። ወዲ 26 ዓመት ምስ ኮነ ኣፍቃሪቱ ብሞት ተፈልያቶ። ወዲ 32 ዓመት ምስ ኮነ ኣብ ፖለቲካ ተወዳዲሩ ወዲቑ ከዓ። ወዲ 45 ዓመት ምስ ኮነ ከዓ ንሴኔተርነት ተወዳዲሩ፣ ሕጂ እውን መሊሱ ወዲቑ። ወዲ 47 ዓመት ምስ ኮነ ንምክትል ፕሬዚደንትነት ተወዳዲሩ፣ ሕጂ ከዓ ወዲቑ። ወዲ 52 ዓመት ምስ ኮነ ግን ናይ ኣሜሪካ ፕሬዚደንት ኮይኑ። እዚ ሰብኣይ እዚ ኣብርሃም ሊንከን ይበሃል። ኣብርሃም ሊንከን እቲ ፓሽኑ ወይ ከዓ እቲ ናይ ህይወት ተውህቦኡ ብምድግጋም፣ ብምድግጋም ረኺብዎ። እዚ ነዊሕ ዝወስድ እዩ። እታ ካልኣይቲ ዝነግረኩም ግን ምናልባት ሓፂር ግዜ ትወስድ ኮይና ግን ግዜ ዘድልያ እያ። ፎከስ ጌርካ ክትሰርሓላ ዘድልየካ ነገር እያ። እዚኣ ነብስኻ ብምልላይ ትረኽቦ እዩ። ወይ ከዓ ሰልፍ ዲተርሚኔሽን ይበሃል። ነብስኻ ብምፍላጥ እንታይ ከም ትፈቱ፣ እንታይ ከም ዘሐጉሰካ ኮፍ ኢልካ ብምልላይ፣ ምስ ነብስኻ ግዜ ብምሕላፍ፣ ፒሮን ወረቐትን ሒዝካ ኮፍ ኢልካ ትፀልኦን ትፈትዎን ብምምዝጋብ ብምፅሓፍ ዝመፅእ ነገር እዩ። እዚኣ ኣነ ዝፈትዋ ወይ ከዓ ኣነ ብኸምኡ መገዲ ዝረኸብኩላ መገዲ እያ። ንኣብነት ኣነ ኣብ ኤርትራ ከለኹ ናይ ኮምፒውተር ሜንተናንስ ወይ ከዓ ናይ ሶላር ኢንስታሌሽን እየ ዝሰርሕ ነይረ። እዚ ነገር እዚ ግን ኣብ ኢደይ ኣብ ስድራይ ናይ ፋሚሊ ስለ ዝነበረ ኣብ ገዛ ስለ ዝፀናሓኒ እየ ዝገበርክዎ ዝጀመርክዎ ወይ ዝኣተኽዎ ዳ እምበር ፓሽነይ ኮይኑ ኣይነበረን። ድሓር ግን መፅሓፍቲ ከንብብ ምስ ጀመርኩ፣ ምስ ነፍሰይ ግዜ ከሕልፍ ምስ ጀመርኩ፣ ኮፍ ኢለ እንታይ ይፈቱ እንታይ ይፀልእን ክፈልጥ ምስ ጀመርኩ ግን እቲ ፓሽነይ ረኺበዮ። ቀሊል ነገር ኣይነበረን፣ ግን ሓፂር ግዜ እዩ ነይሩ። ስለዚ እዚኣ መገዲ እዚኣ ኣዝያ ፅብቕቲ እያ ኢለ ምናልባት እንድሕር ፈቲኹማ በዚ መገዲ እዚ ፓሽንኩም ወይ ከዓ እቲ ተውህቦኹም የተባብዓኩም ማለት እዩ። ስለዚ እዚኣ መገዲ እዚኣ ክትጥቀም ከለኻ ዘድልያኻ ክልተ ነገራት ኣለዋ። እቲ ሓደ ገንዘብ ካብኡ ከተውፅኦ ኣለካ። ብገንዘብ ክትዕቅኖ የብልካን፣ ብገንዘብ ክትልክዖ የብልካን። መብዛሕትኦም ሰባት ሓደ ስራሕ ክመርፁ ከለዉ ወይ ሓደ ትምህርቲ ክመሃሩ ከለዉ ምስ ተምሃርኩ ክንደይ ክኽፈል እየ ወይ ከዓ ኣታዊታተይ ክንደይ ይኸውን፣ ደሞዙ ከመይ እዩ ተባሂሉ እዩ ሰብ ዝመርፅ። ግን እዚ ትኽክል ፓሽንካ መለለይ መገዲ ኣይኮነን። ዝኾነ ነገር ብገንዘብ ድሕር ትልክዖ ኣለኻ እዚ ፓሽንካ ኣይኮነን። ፓሽንካ ብነፃ እውን ትገብሮ ነገር ክኸውን ኣለዎ። ንግሆ ክትስእ ከለኻ ኣላርም ዘየድልየካ፣ ብድድ ኢልካ ደስ ኢልካ እንዳተሓጎስካ ትሰርሖ ነገር ክኸውን ኣለዎ። እዚ እቲ ትኽክል ፓሽን ዝበሃል። ብከምዚ መገዲ ፓሽኖም ዘለለዩ በቲ ዝሓዝዎ መገዲ ኣብ ዝብፃሕ በፂሖም ተኣምር ሰሪሖም ሓሊፎም እዮም። እንታይ እዩ ብዘየገድስ፣ እቲ ስራሕ እንታይ እዩ ብዘየገድስ። ሕጂ እቲ ክሰርሖ ዘለኩም እዚ ኣይኮንኩን ድብል ዘለኹ። ዝኾነ ክኸውን ይኽእል እዩ። ፓሽንኩም ክሳዕ ዝኾነ ካብ ዜሮ፣ ካብ ሓደ፣ ካብ ታሕቲ ተበጊስኩም ክሳዕ ዝለዓለ ደረጃ ከተብፅሕዎ ትኽእሉ ኢኹም። ነብስኹም ኮንኩም ንብዙሓት ሰባት ክትተርፉ ትኽእሉ ኢኹም። ስለዚ በዚአን ክልተ መገዲ በተን ዝጠዓማኹም በተን ዝተፈተኹመን እቲ ፓሽንኩም ወይ ከዓ እቲ ናይ ህይወት ዝተፈጠርኩምሉ ዕላማ ኣለሊኹም ብኡ ክትነብሩ ክብለኩም ፈቱ። ናይ ሎማዓንቲ ኣርእስተይ እዚኣ እያ ነይራ። ኣብ ቀፃሊ ብካልእ ኣርእስቲ ክንራኸብ ኢና። ላይክ ምግባርኩም ኣይትረስዑ፣ ሳብስክራይብ ግበሩ። ቀፃሊ የራኽበና። ዕዉታት ሰባት ብሓንሳብ፣ ሌትስ ጎ! ንስኻ ብሉፅ ኢኻ፣ ንስኺ ብልፅቲ ኢኺ፣ ሎሚ ብልፅቲ እያ፣ ንሕና ብሉፃት ኢና። ምኽንያቱ ንሕና ብኣምሳል ፈጣሪ ዝተፈጠርና ብሉፃት ሰባት እምበር እንስሳ ኣይኮናን። ዝመፀ ተመፀ ኣይሰዓርን፣ ዘጋጠመ ተጋጠመ ተስፋ ኣይቆርፅን። ንኹሉ ስዒረ ኣብ ዓወት ክበፅሕ እየ። ምኽንያቱ ፈጣሪ ኣብ ህይወተይ ክጥቀመሉ ካብ ዝኽእል ንላዕሊ ኣእምሮ ሂብኒ እዩ። ስለዚ ተራ ህይወት ተለማሚደ ኣይነብርን። ንዓይ ብሉፅ ህይወት ይግብኣኒ እዩ። ነዚ ኸኣ ዝኽፈል መስዋእቲ ብምሉኡ ክኸፍል ድሉው።